ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ንዓኹም ይኹን ዝኸበርኩም ተኸታተልትና፣ ከመይ ቀኒኹም? እዚ ውድድር እዚ ውድድር ታሪኻዊ ፍልጠት ቡያ እዩ። ከምቲ ኣብ ዝሓለፈ ክንከታተሎ ዝቐነና ውድድር ኣብ መንጎ ስነ ጥበባውያን ኢና ከነካይድ ቀኒና። ሕጂ ድማ ኣብቲ ቀዳማይ መድረኽ ዝለዓለ ነጥቢ ኣምጺኦም ንኻልኣይ መድረኽ ዝሓለፉ ስነ ጥበባውያን እየ ሒዘልኩም መጺአ ዘለኹ። ንኽትከታተሉኒ ብኽብሪ ዕድም። ፈለማ ግን ኣስማቶም እናጸዋዕኹ ናብ መድረኽ ከእትዎም እየ። ኣስመላሽ ኣስፋሃለይ 11 ነጥቢ፣ ሰሚር ስዒድ 11 ነጥቢ፣ ኣምለሶም ኣብርሃ 12 ነጥቢ፣ ኤረሉል ዮናስ 8 ነጥቢ። ናብ መድረኽ። ሕራይ፣ እንቋዕ ናብዚ ናይ መዛዘሚ መድረኽ ብሰላም መጻኹም። እንቋዕ ብሰላም ጸናሕካ። ኣስሚ ሓወይ፣ ኣብተን ዝሓለፈት ውድድር ነቶም መወዳድርትኻ ራሕሪሕካዮም ኢኻ ናብዚ ሰጊርካ ዘለኻ እሞ፣ ነዞም ኣብ ጎንኻ ዘለዉ ንምብዳህ ከመይ ተዳሊኻ ኣለኻ? ቅድሚ ሕጂ እውን ኢለካ ነይረ፣ መንፈስ ናይ ውድድር ኩሉ ግዜ ክትኣቱ እንከለኻ ክዕወት ኢልካ ኢኻ ትኣቱ። ስለዚ ክዕወት እየ ድብል ኣነ ዋላ ሕጂ። ክትዕወት ኢኻ። በቃ። ኣነ እውን ክትዕወት እየ ዝደሊ። የቐንየለይ። ሕራይ፣ ናብ ሕቶና ክንኣቱ። ሕራይ። ሰውራዊት ሳሕል ደጀና መበገሲት እያ ናብ ኩሉ ኩርናዓት ሃገርና። ሳሕል ደጀና እዛ ዓባይ ዕርድና፣ ማንም ዘይደፍራ ሰረት ናይ ሰውራና። ሕመረት ንቕሓት ውሕስነት ዓወት ሳሕለይ ዋልታ ናይ ጭኩናት እትብል ንደጀንነትን ኣገዳስነትን ሳሕል እትገልጽ ሰውራዊት ደርፊ ብመንን መዓስን ተደሪፋ? ደራፋይ እኳ ዘማች እዩ። መዓስ? ኣብ 1980። ሓንቲ ነጥቢ ረኺብካ ኣለኻ ኣስሜ። ሰውራዊ ሳሕል ደጀና፣ ደራፊያ ስነ ጥበባዊ እስቲፋኖስ ኣብርሃም ዘማች እዩ፣ ብ1979 ከኣ ደሪፍዋ። ኣሰሚረይ። መርሓባ። ሓደ ስነ ጥበባዊ ከማልኦም ዝግብኦም ነጥብታት ከም መርኣያ ክሳዕ ዝኾነ፣ ነዞም ንዓና፣ ነዞም ንኣሽቱሲ እንታይ ክትምዕደና ትኽእል? እንታይ ክንገብሮ ዝግበአና? ቀዳመይቲ ዲሲፕሊን እያ። ሓደ ኣርቲስት፣ ስነ ጥበበኛ፣ ዲሲፕሊን፣ ስነ ምግባር ማለት እዩ። ክብሪ ኣብ ሰባት ምህላው፣ ምስ ብጾቱ፣ ንብጾቱ ኣኽቢሩ ዝኸይድ፣ ንመሳርሕቱ፣ ነቶም መዋስእቱ፣ ብሓፈሽኡ ነቶም ምስኡ ዘለዉ ስነ ጥበበኛታት ኣኽቢሩ ዝኸይድ ክኸውን ኣለዎ። ንህዝቢ ኸኣ ዘኽብር ክኸውን ኣለዎ። ሕራይ፣ የቐንየልና። ናብ ሕቶ ክንሰግር። ኣብ መወዳእታ 1978 ሰውራዊ ደጀን ሳሕል ካብ ሰሜናዊ ሳሕል ክሳብ ናቕፋ ይዝርጋሕ ነበረ። ኣብዚ ስፍሓት መሬት እዚ ከም ቀንዲ መደበራት ዝዓበያ ቦታታት ኣርባዕተ ጥቀስ። ሓደ ዓራርብ፣ ሂምቦል፣ ዒታሮ ነይሩ፣ ፋሕ፣ ገረግር ሱዳን፣ ዓምበርበብ፣ መራይ፣ ዓራግ። ሙሉእ መልሲ ረኺብካ ኣለኻ። ዓራግ፣ ዓምበርበብ፣ ሂምቦል፣ ዓራርብ እየን እተን መልሲ። ናብ ሳልሳይ ተወዳዳሪ ክንከይድ። ኣምለሶም ኣብርሃ፣ ብዝለዓለ ነጥቢ ኢኻ ናብዚ መድረኽ እዚ መጺኻ ዘለኻ እሞ፣ ነዛ ቡያ እዚኣ ተሓሪኻ ኣለኻ ወይ ክሓቱኻ ከለዉስ ግብረ መልስኻ ከመይ ነይሩ ነዚ ውድድር እዚ? ክሓርዩኒ ከለዉ? መፂኦም ሲ ኣብዚ መደብ እዚ ክትወዳደር ኢኻ ክብሉኻ ከለዉ ሲ ከመይ ነይሩ ግብረ መልስኻ? ቀልጢፉ እዩ ሓጎስ ተሰሚዕኒ። ምኽንያቱ በቲ ዘለኒ ዓቕሚ ኣፅኒዐ ነዚ ውድድር እዚ ይበቅዕ ኢለ ዘዳለኽዎ ምድላዋት ገይረ ብምምፀይ ሓጎስ እዩ ተሰሚዕኒ። እዞም መወዳድርትኻ ከመይ እዮም ሕጂ? ምክቶም እየ ገለ ዶ ትብል? ብሓቂ ከዓ ክምክቶም እየ። ክምክቶም። ሓራይ ናብ ሕቶ ክንከይድ ኢና። ድምፂ ሓፋሽ ኤርትራ ካብ ግዜ ናብ ግዜ ዓቕሚ ሰባ እናዕበየ፣ ቦታታት እናቐየረትን መሳርሒታታ እናማዕበለትን ኣብ ዝተፈላለየ ከባቢታት ኤርትራ ወኪላት ዜና ኣዋፊራ ድምፂ ሓቂ ክትከውን ዝበቕዐት ሓያል መሳርሒት ቃልሲ እያ። ብድምፂ ሓፋሽ ዝፍነዉ ዝነበሩ ቋንቋታት ዘርዝር። መጀመርታ ድምፂ ሓፋሽ ክትምስረት ከላ ብትግርኛን ብዓረብን እያ ፈሊማ። ብድሕሪኡ ብቋንቋ ትግረ፣ ኩናማ፣ ብዳውየት፣ ዓፈር፣ ሳሆ፣ ብሌን፣ ሰለስተ ነጥቢ ረኺብካ ኣለኻ ምለሶም። ትግርኛ፣ ዓረብኛ፣ ትግራይት፣ ዓፈር፣ ኩናማን ኣምሓርኛን እየን ነይረን። ሰለስተ ነጥቢ ረኺብካ ኣለኻ። ኤርሉል፣ ከመይ ኣሎ ውድድር? ብጣዕሚ ጽቡቕ። ከመይ እሞ 3 ን1 ከመይ ተዳኽምዮም ዲኺ? ተሓሰብካዮ። ተሓሰብካዮ ኸ? ሓንቲ ስነ ጥበባዊት ጓል ኣንስተይቲ ከተማልኦም ዝግባእ ነገራት እንታይ እንታይ ክኾኑ ኣለዎም? ቀዳማይ ዲሲፕሊን እዩ፣ ከም ሰሚር ድበሎ። ኣራይ። ክብረት ኣብ መሳርሕትኻ፣ ክብረት ኣብ ስራሕካ፣ ክብረት ኣብ ሰዓታትካ። ልዕሊ እዚ እሞ እንታይ ኣሎ? ልዕሊ እዚ እሞ እንታይ ኣሎ? ልዕሊ እዚኣ ደኣ ሕቶ ኣላ፣ ክቕጽላ እየ። ሳላ ደይተርፍ። ተዳለዊ። ክፍሊ ዝምድናታት ወጻኢ ጉዳይ ህዝቢ ኤርትራን ምዕባለታትን ሰውርኡን ምስ ዓለም ንምፍላጥ፣ ፖለቲካውን ካልእ ደገፋት ንምርካብ፣ ኣዕሩኽ ንምጥራይ ዲፕሎማስያዊ ቃልሲ ዘካየድ ዝነበረ ክፍሊ እዩ። ማእከላይ ቤት ጽሕፈት ናይዚ ክፍሊ እዚ መጀመርታ ኣበይ ነይሩ? ጸኒሑ ኸ ናበይ ግዒዙ? መጀመርያ ኣብ ሳሕል ነይሩ፣ ብድሕሪኡ ኸኣ ናብ ሱዳን ግዒዙ። ኣይተመለሰትን። እታ ሕቶ ኣየስተውዓልክላ መስለኒ። ክፍሊ ዝምድናታት ወጻኢ ጉዳይ ህዝቢ ኤርትራን ምዕባላታት ሰውርኡን ምስ ዓለም ንምፍላጥ፣ ፖለቲካውን ካልእ ደገፋትን ንምርካብ፣ ኣዕሩኽ ንምጥራይ ዲፕሎማስያዊ ቃልሲ ዘካየድ ዝነበረ ክፍሊ እዩ። ማእኸላይ ቤት ጽሕፈት ናይዚ ኸኣ መጀመርታ ኣብ ቤይሩት ነይሩ፣ ቀጺሉ ኸኣ ኣብ ፓሪስ ተቐይሩ ማለት እዩ። ሕራይ፣ ኣስመላሽ ናባኻ ተመሊሰ ኣለኹ። ሕራይ። ክሳብ ሕጂ ክንደይ ዝኸውን ፊልምታት ሰሪሕካ ኣለኻ? ቆጺረ እየ ክነግረካ ዝኽእል። ደሓን ብግምት እዚ ካብ ነጥቢ ምኽንያቱ እዚ ፊልምታት ዋላ ምስ ሓጸርቲ ኮሜዲታት ገለገለ እዋእ፣ I don't know፣ ከባቢ 25 ስጋብ 30። 25 ክሳዕ 30። Maybe። ኣህላኺት ዝነበረት ፊልም ኣየነይቲ ትኸውን? ኣህላኺት ዝነበረት ፊልም ኣብዘን ዓበይቲ ተኸታተልቲ ፊልም ኢኻ ዝያዳ ትሃልኽ። ብዝያዳ ዝሃለኽኩለን ፊልምታት ከኣኒ ቀዳመይቲ ፍርዲ መሬት እያ፣ ካልኣይቲ ከኣኒ ዋልታ ሓርማዝ እያ። ዋልታ ሓርማዝ። እወ፣ እሳ ብሕጂ ገና ዘይተፈነወት ስራሕ እያ። ኣብዚአን ኣዝየ ሃሊኸ ማለት እዩ። ውጽኢቱ ኸ ከመይ ነይሩ? ናይ ፍርዲ መሬት ውጽኢት፣ እቲ ስነ ጥበባዊ እዩ ክገልጾ ድኽእል እቲ ምሳይ ዝነበረ፣ ምኽንያቱ ምሕደራ ስለ ዝነበረ ናተይ። ኦኬ። እቲ ዝዓበየ ምሕደራ ስለ ዝነበርኩ ሲ፣ እቲ ዝነበረ ስነ ጥበባዊ እዩ ክገልጾ ዘለዎ እምበር፣ ውጽኢቱ ከምዚ ክብለካ ኣይክእልን እየ ኣነ። ውጽኢቱ ንሕና እቲ ፍርዲ መሬት ኣብ ኤሪ ቲቪ ርኢናያ እንዲና፣ ኣዝያ ጽብቕቲ ፊልም እያ። ውጽኢታ ኸኣ ብጣዕሚ ጽቡቕ ነይሩ። ድሕሪ ሓደ ካብቶም ካብቶም ህዝቢ ሓደ እየ። ብልክዕ ኸኣ ይምስክረልኩም ኣለኹ ማለት ነዛ ስራሕ። የቐንየልና፣ ኣስሚ ሓወይ። የቐንየልና። ኣብታ ዋልታ ሓርማዝ ከኣ ብዝበለጸ ዓቢ ስራሕ ሒዝኩም ክትመጹና ንጽበ። ናብ ሕቶታተይ ክሰግር። ሕራይ። ህዝባዊ ሓይልታት ኣብ ፈለማ መድረኽ ንህላዊኡ እናተቓለሰ እንከሎ፣ ዕላምኡ ንምንጻር ብኢድ ተጻሒፋ ብካርታ ካርቦን ዝተባዝሑ ጽሑፋት ይዝርግሕ ነበረ። ድሕሪ ግዜ ኸኣ ኣብ 1971 ካብ ጸላኢ ዝተሰልበት መባዝሒት ተጠቒሙ ንኡስ መጠን ሕትመት ከካይድ ጀመረ። ንፈለማ ግዜ ከም ወግዓዊት ልሳኑ ኣሕቲሙ ዝዘርግሓ መጽሔት እንታይ ትበሃል? መዓስከ? ፊተውራሪ ኣብ 1973። ምሉእ መልሲ! ፊተውራሪ ኣብ 1973 እያ መልሲ። ሕራይ፣ ሰሚር ስዒድ ናባኸ ተዳሎ። ክፍሊ ዝምድናታት ወጻኢ ቤት ጽሕፈቱ ኣብ ወጻኢ ሃገራት ገይሩ ክሰርሕ ድሕሪ ምጽናሕ ናብ ሜዳ ዝኣተወሉ ዓመተ ምህረት መዓስ ነይሩ? ድሕሪ ካልኣይ ውድባዊ ጉባኤ 1987። ምሉእ መልሲ! ኣምለሶም ናባኻ እየ። ተዳሎ። ፍሉይ ስርሒታት ዘካየዱ ኮማንዶ ወይ ፍሉይ ሓይልታት ምስልጣን እውን ሓደ ካብ ዓበይቲ ስርሓት ክፍሊ ታዕሊም እዩ። በዚ መሰረት ቀዳማይ ዙርያ ኮማንዶ መዓስን ኣበይን ተዓሊሞም? ቀዳማይ ዙርያ ኮማንዶ ኣብ 1980 ኣብ ሳሕል። ኣይተመለሰትን። ፍሉይ ስርሒታት ኮማንዶ ወይ ፍሉይ ሓይልታት ምስልጣን እውን ካብ ሓደ ዓበይቲ ስርሓት ክፍሊ ታዕሊም እዩ ነይሩ። ቀዳማይ ዙርያ ኮማንዶ ዝተዓለሙሉ ከዓኒ ብ1980 ኣብ ኣራግያ። 2 ነጥቢ ረኺብካ ኣለኻ። ኤረሉል ኣለኹ ዶ? ኣለኹ። ሕራይ ኣስተውዕል በሊ። ኣብ ፈለማ ሰብዓታት ሰለስቲአን ወገናት ህዝባዊ ሓይልታት ካብ ተጋድሎ ሓርነት ኤርትራ ክፍለያ እንከለዋ፣ ነቲ ኣብ ኢደን ዝነበረ ዝርካቡ ኣጽዋር ሒዘን እየን ተፈንጪለን። እተን ሰለስተ ወገናት ህዝባዊ ሓይልታት ናይ ሓባር ክፍሊ ዕቃበ ብረት ዘቖማሉ ዓመትን ቦታን ጥቐሲ። ጆኺ። ኣብ ናቕፋ። ኣይተመለሰትን። ኣብ ፈለማ ሰብዓታት ሰለስቲአን ወገናት ህዝባዊ ሓይልታት ካብ ተሓኤ ክፍለያ ከለዋ፣ ነቲ ኣብ ኢደን ዝነበረ ዝርካቡ ኣጽዋር ሒዘን ብ1972 ኣብ ገረግር ሱዳን እየን ቆይመን ማለት እዩ። ኣስመላሽ። መርሓባ ሸቂና። ውድድር ከመይ ኣሎ? ዋ፣ ጽቡቕ ኣሎ። ጽቡቕ ኣሎ ምሽ? ጽቡቕ ኣሎ። ይኸብድ ኣሎ ድሕቶ? ስጋብ ሕጅስ ደሓን እዩ። ደሓን ደሎ ምሽ? ደሓን። ክንቅይሮ እንድሕር ዝኸብደካ ኣሎ ኮይኑ ሲ ክስታይ ክንገብሮ ከምዚ ንቐጽል። ምረጽ ኣዛምድ ገለ ከምኡ ትብሉ እስከ ኢድኩም ሓፍ ኣብሉ። ክስታይ ተትኸውን ግን ጽቡቕ ነይሩ። ሓቂ ሓሶት። ሓቂ ሓሶት ዶ ክንገብር? እስከ ኢድኩም ሓፍ ኣብሉ ሓቂ ሓሶት ትደሊ። ሓራይ ኣስሜ ናብ ሕቶና ክንከይድና። ኣብ ድሕሪ መስመር ጸላኢ ደባይን ተንቀሳቓስን ውግኣትን ካልእ ዕማማት ዘካየደ ኣሃዱታት ህዝባዊ ግንባር ኣብ ከም ጾሮና፣ ሰሜናዊ ባሕሪ፣ ፎሮ፣ ስልታዊ ደጀን ብምስራት ንጥፈታት የሰላስላ ነይረን። ዕላማ ናይዚ ኣብ ድሕሪ መስመር ጸላኢ ዝቖመ ስልታዊ ደጀናት ግለጽ። እቲ ቀዳማይ ንህዝቢ ምንቃሕ እዩ። ህዝቢ ሲ ወዲብካ ተንቅሖ ወይ ትውድቦ ወይ እውን ዋህዮታት ትፈጥረሉ። እቲ ካልኣይ ከዓ እቲ ናይ ስለያዊ ጉዳያት ወይ እውን እዚ እንታይ ኢና ንብሎ፣ ናይ ሓፋሽ ውድባት ዝኣቱ ዝነበረ እዩ። ካልእ እቲ ቀንድን ወሳንን ዝነበረ ግን ናይ ዕጥቅን ስንቅን ናይ ምጉዕዓዝ እዩ ነይሩ። ካብ ጸላኢ ድዩ ወይ ካብቲ ከተማታት እንዳወሰድካስ ንዕኡ ንምህብታም ወይ እውን ነቲ ናትካ ሰራዊት ዕጥቅን ስንቅን ምሃብ እዩ ነይሩ። ግዜ ኣኺላ ኣላ። ሕራይ ኣስመላሽ ክልተ ነጥቢ ረኺብካ ኣለኻ። ኣብ ድሕሪ መስመር ጸላኢ ደባይን ተንቀሳቓስን ውግኣት ካልእ ዕማማት ዘካየዳት ኣሃዱ ህዝባዊ ግንባር ኣብ ከም ጾሮና፣ ሰሜናዊ ባሕሪ፣ ፎሮ፣ ስልታዊ ደጀን ብምምስራት ንጥፈታተን የሰላስለ ነይረን እየን። ዕላማ ናይዚ ኸኣ ህዝባዊ ስልጠናታት ምድልዳል፣ ህዝባዊ በብማሕበራዊ ጉጅልኡ ምውዳቡን ስታፊኡ ኣብ ሰውራ ምዕዛዝን፣ ህዝባዊ ምልሻ ምምስራትን ደረጃ ብደረጃ ናብ ዞባዊ ሰራዊት ከም ዝዓቢ ምግባር፣ ነቲ ኣብ ድሕሪ መስመር ጸላኢ ዝነጥፍ ሓይልን ህዝብን ሎጂስቲካዊ ቀረባት ምርግጋጽን ማሕበራዊ ኣገልግሎት ምሃብን እዩ ነይሩ። ካብዚ ክልተ መሊስካ ኣለኻ ኣስመላሽ። ሰሚር ስዒድ ናባኻ እየ። ኣብ ሳልሳይ ሕቶ ንኸይድ ኣለና። እቲ ንሰለስተ ወገናት ህዝባዊ ሓይልታት ንምስማር ዝተኻየደ ኣኼባ ግህተብ ካብ ዘሕለፎም ውሳኔታት ክልተ ጥቀስ። ግህተብ ኣብ ዝተኻየደ መጀመርያ ኣብቲ ናይ ወታደራዊ መዳይ ማለት እዩ። ንእዋኑ መሬት ሓራ ምግባር፣ ካልኣይ ከዓ ውሕስ ዝኾነ ደጀን ምፍጣር። ከም ርእሰ ምርኮሳ ክህሉ ይኽእል እዩ። ሓራይ ሰሚር፣ ክልተ ነጥቢ ረኺብካ ኣለኻ። እቲ ንሰለስተ ወገናት ህዝባዊ ሓይልታት ንምስማር ዝተኻየደ ኣኼባ ግህተብ ካብ ዘሕለፎም ውሳኔታት ሓባራዊት ኣመሓዳሪት ሽማግለ መሪጹ፣ ንስምረት ዝምልከት ሰሌዳ ግዜ ኣቐሚጡ፣ ኣብ ወተሃደራዊ መዳይ ከኣ ወተሃደራዊ ስርሓትና እዋናዊ ሓራ ምውጻእ መሬት ኣብ ዝብል ስትራቴጂ ተመስሪቱ፣ ንግዚኡ እቲ ምስ ናይ ምንባርና ሕቶ ዝሰማማዕን ዝጥዕምን ኮፍ ኢልና ከነስፋሕፍሓሉ እንኽእል ቦታ ሰሜናዊ ሳሕል እዩ ኢሉ ወሲኑ። ኣብለሶ ኣብ ሳልሳይ ሕቶ ንኸይድ ኣለና። ዝተናውሐ ህዝባዊ ኲናት ወተሃደራዊ ስትራቴጂ ጥራይ ዘይኮነ፣ ፖለቲካውን ቁጠባውን መዳያት ዘለዎ ኩለንተናዊ ናብ ሓርነት ዘብጽሕ ህዝባውን ሓርነታውን ስትራቴጂ እዩ። በዚ መሰረት ሰፊሕ ትርጉም ዝተናውሐ ህዝባዊ ኲናት እንታይ እዩ? ሰፊሕ ትርጉም ዝተናውሐ ህዝባዊ ኲናት፣ መጀመርታ ሓይልኻ ተደልድል፣ ጽኑዕ ደጀን መስሪትካ ኣብ ትሕቴኻ ዘሎ ሰራዊትን ህዝብን ኣንቂሕካ በቲ ዘለካ ብቕዓት ነቲ ዝጻባኣካ ዘሎ ሓይሊ በቲ ዝዓቀብካዮ ፍልጠትን ብቕዓትን ነቲ ጸላኢ ንምምካት ዘኽእል፣ ብንዋት ድማ ከምኡ ብኡ መንጽር ትዓቢ። ግዜ ኣኺላ ኣላ። ክልተ ነጥቢ ረኺብካ ኣለኻ ኣምለሶም። ዝተናውሐ ህዝባዊ ኲናት ወተሃደራዊ ስትራቴጂ ጥራይ ዘይኮነ፣ ፖለቲካውን ቁጠባውን መዳያት ዘለዎ ኩለንትናዊ ናይ ሓርነት ዘብጽሕን ህዝባውን ሓርነታውን ስትራቴጂ እዩ። በዚ መሰረት ሰፊሕ ትርጉም ዝተናውሐ ህዝባዊ ኲናት ነዚ ይመስል ነይሩ። ኣብ ፖለቲካዊ መዳይ ሓፋሽ ህዝቢ ምውዳብን ምንቃሕን ምዕጣቕን፣ ሓድነቱን ንቕሓቱን ክብ ምባልን ብሰፊሕን ተሳታፍነቱ ዓወት ሰውራ ምርግጋጽ፣ ኣብ ወተሃደራዊ መዳይ ብቑዕን ንቑሕን ህዝባዊ ሰራዊት ብምህናጽ፣ ብደባይ ተንቀሳቐስን ቀዋምን ሰታት ደረጃ ብደረጃ ሰብን መሬትን ሓራ ምግባር፣ ኣብ ቁጠባዊ መዳይ ብመትከል ርእስኻ ምኽኣል ብምምራሕ፣ ንዓወት ሰውራ ዘገልግል ቁጠባዊ ትሕተ ቅርጺ ዓቕምን ምህናጽ እየን ዝብላ ክልተ ነጥቢ ረኺብካ ኣለኻ። ኤረሉል ከመይ ኣሎ? ኣለኹ ዶ? እወ። ደሃይ ኣጥፊእኺ? ኣጆኺ። ሕራይ። ኣብ ካልኣይ ፍርቂ 20 ዘመን ኣብ ብዙሕ ከባቢታት ዓለም ኣንጻር መግዛእትን ጨኮንትን ስርዓት ዘቕንዑ፣ ንሃገራዊ ናጽነት ማሕበራዊ ፍትሕን ዝቃለሱ ብዙሓት ሰውራውያን ሓርነታውያን ምንቅስቓሳት ተራእዮም። እዞም ምንቅስቓሳት ዘካይድዎ ዝነበሩ መልክዕ ቃልሲ ዘርዝሪ። ግዜ ኣለኪ? ፈትኒ። ግዜ ኣኺላ ኣላ ኤረሉል። ኣብ ካልኣይ ፍርቂ 20 ዘመን ኣብ ብዙሕ ከባቢታት ዓለም ኣንጻር መግዛእትን ጨቆንትን ስርዓት ዝቐንዑ፣ ንሃገራዊ ናጽነት ማሕበራዊ ፍትሕን ዝቃለሱ ብዙሓት ሰውራውያን ሓርነታውያን ምንቅስቓሳት ተራእዮም እዮም። እቲ ምንቅስቓስ ዘካይድዎ ዝነበሩ ኸኣ ሰላማዊ ፖለቲካዊ ቃልሲ፣ ህዝባዊ ናዕብን ወተሃደራዊ ዕልዋታትን፣ ሃገራዊ ናጽነትን ዝጸንሐ ኣረጊት ስርዓት ቀይርካ ፍትሓዊ ስርዓት ምትካልን ዕጥቃዊ ቃልሲ ዘካይዱ እዮም ነይሮም ማለት እዩ። ኣሽሜ ናባኸ? ራይ ናይ መወዳእታ ሕቶኸ፣ ሓደ ካብ ዕማማት ህዝባዊ ምሕዳር ጀማሂር ህዝባውያን ማሕበራት ምቋም ስለ ዝኾነ፣ ክሳብ 1979 ኣብ ዝነበረ እዋን ተወዲበን ንጹር ፕሮግራም ሓንጺጸን ከም ዝቖማ ዝተገብራ ማሕበራት ጥቐስ። ማሕበር ሰራሕተኛታት፣ ማሕበር ተምሃሮ፣ ማሕበር ደቂ ኣንስትዮ፣ ግን ማሕበር ሓረስቶት። ሙሉእ መልሲ። ማሕበር ሰራሕተኛታት፣ ተምሃሮ፣ ሓረስቶትን ደቂ ኣንስትዮን እየን። ሙሉእ መልሲ ረኺብካ ኣለኻ። ሰሚር ስዒድ፣ ራብዐይቲ ሕቶ፣ ናይ መወዳእታ ሕቶ ኸኣ፣ ክፍሊ ዝምድናታት ወጻኢ ኣብ ኤውሮጳ ወከልቲ ኣብያተ ጽሕፈት ዝኸፈተለን ሃገራት ጥቐስ። ኢጣልያ፣ ፈረንሳ፣ ጀርመን፣ እንግሊዝ፣ ስዊድን። ሙሉእ መልሲ! ሙሉእ መልሲ። ኣብ ኢጣልያ፣ ፈረንሳ፣ ጀርመን፣ ሽወደን፣ ብሪጣንያ። ሓያል ውድድር እዩ ዘሎ። ኣምለሶም ኣብርሃ ናባኻ እየ። ናይ መወዳእታ ሕቶኸ፣ ክፍሊ ኣጽዋር ህዝባዊ ግንባር ንጥፈታቱ፣ ኣሰራርሕኡን ዘካይዶ ዝነበረ ዕማማትን ዝገልጻ ተዘከርትን ተደጋገምትን ሓረጋት ወይ ጥቕስታት እንታይ ዝብላ እየን? ንጸላኢ ብጥይቱን ብብረቱን። ካብ መርፍእ ክሳዕ መድፍዕ። ሙሉእ መልሲ። ህዝባዊ። ክፍሊ ኣጽዋር ህዝባዊ ግንባር ንጥፈታቱ፣ ኣሰራርሑን ዘካይዶ ዝነበረ ዕማማትን ዝገልጻ ተዘከርትን ተደጋጋመት ሓረጋት ወይ ጥቕስታት፣ ንጸላኢ ብጥይቱ ብብረቱ ካብ መርፍእ ክሳዕ መድፍዕ ዝብላ ነይረን። ሙሉእ ነጥቢ ረኺብካ ኣለኻ። ኣምለሶም ዕረሉል፣ ተስፋ ገብር ሙሉእ ነጥቢ ሒዝኪ ክትወጺ። ሓራይ። ንተጋደልትን ህዝብን ፖለቲካዊ ፍልስፍናውን ትምህርቲ ክቐስም ኣብ መፋርቕ 1970ታት ዝቖመ ቤት ትምህርቲ ካድር ክሳብ ናጽነት ክንደይ ዙርያታት ትምህርቲ ንተጋደልቲ ሂቡ? ክልተ። ኣቤት? ክልተ። ኣይመለስክን። ንተጋደልትን ህዝብን ፖለቲካዊ ፍልስፍና ትምህርቲ ከቕስም ኣብ መፋርቕ 1970 ዝቖመ ቤት ትምህርቲ ካድር ክሳብ ናጽነት 26 ዙርያታት ንተጋደልቲ ሂቡ ማለት እዩ። 14 ናይ ሓፋሽ ውድባትን ዙርያታትን ትምህርቲ ብምክያድ ልዕሊ 10,000 ካድራት ከኣ ኣፍርዩ። ዝኸበርኩም ተዓዘብትና፣ ከምዚ ክትርእይዎ ዝጸናሕኩም እዚ ውድድር ብኣዝዩ ውዕዉዕ መንፈስ እዩ ክካየድ ጸኒሑ። ዕዉታት ሒዝናልኩም ክሳዕ ንመጽእ ምሳና ክትጸንሑ ንላቦ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።